እታ ታሪኻዊ ምብጻሕ ኣብ ቦታ ታሪኽ ዝፈጸመት ብርጌድ 58 ነበር፣ ኣብ ግንባር ናቕፋ ካብ ታባ ውፉያት ናብ ታባ ደንደን ኣብ ዘካየደቶ ጉዕዞ፣ ንእግረ መንገዲ ካብ ባሕሪ ብጭልፋ ከተዘንትው ዕድል ረኺባ ነይራ። ቅምሶ ናይቲ ኣብ ጎልጎልን ሜዳን፣ ኣብ ጥርዚ እምባን ጫፋት ጎቦን፣ ሓድጊ ሰማያን ገያጽ ኣኻውሕን፣ ኣብ ሩባን ሕሉም ስንጭሮን፣ ኮታ ኣብ ኩሉ እቲ መልክዕ መሬት ህይወት ተኸፊልዎ ህይወት ዝፈጠረ ከባቢ ከተዘንትው ተሃቂኑ፣ ንመረዳእታ ዘራጉድ ቃል ምስክርነት ቀሪቡ። ነፍሲ ወከፍ ነጋዲ ብሓሳብ እናተነጥቀ፣ ካብ ላዕሊ ናብ ታሕቲ፣ ካብ የማን ናብ ጸጋም ዓቢ ተመስጦን ጦብላሕታን ይነግር። ካልኣይ ክፋል ናይዚ ንግደት ናብ ቦታ ታሪኽ ዝብል መደብ እውን ንዕኡ እዩ ከቕርብ። ህይወት ገድሊ ንመኸተን ዓወትን ቃልሲ ሕብረተሰብ ኤርትራ ብዝግባእ ክትርኽ ዝኽእል እቲ ካልእ መጽሓፍ እዩ። ካብ መጀመርታ ክሳብ መወዳእታ ናይ ቃልሲ ጉዕዞ እውን ነቲ ሓቂ የጉልሕ። ነቲ ይኣክል እዩ ዝብል ኣተሓሳስባ ብኾይኑ ከም ዝፍጸም የረጋግጽ። ኣብ ተረትር ጎቦታትን እተኣሳሰሩ እምባታትን ዝተሃንጹ ድፋዓት ኣብ ውሽጦም ዓቢ መዕቆብ ተሃኒጹ። ቤት ቃልሲ መሕደሪ ጀጋኑ። ነቶም ባህርያውያን ድፋዓት ዝኾኑ እምባታት ከኣ ከም ሕንጻጻት ግናዕ ኢዶም ይፈልጥዎም። ኣብቲ ዘየዕርፍን ዘየቋርጽን ደብዳብ እሙናትን ናይ ድሕነት ዋልታን ኮይኖሞም። እታ ሓሙኽሽቲ ልዕሊ ዓቕምና ኮይና ክንሽፍና ኣይከኣልናን። እቶም 12 ሰብ፣ እቶም መስርዕ። ሕጂ እንታይ ተጣቢብና? ናይቲ ውግኣት ብረት ኣምጺና። ከናለ ተኻዒትዋ፣ ድፋዕ ተሰሪሕዋ። ኣብ ነፍሲ ወከፍ ነዃል እምኒ፣ ፈላቕ፣ ዕንጨይቲ እንዳገበርና ከላሽን ተኺልና። እታ ኣምሓራ ኸኣ ኣብታ ትሕትና ቅልቅል ዝበለት ነታ ሸምበቆ ትርኢ። ኣብኣ ኸላ ትክስ ትብል ንታሕቲ ገጻ። እቶም ኣባላት ሓደ ንየማን ከይዱ ትኩስ፣ ንጸጋም ከይዱ ትኩስ፣ ንማእከል መጺኡ ትኩስ፣ ሰብ ኣለዎ ምእንቲ ክበሃል። ብኸምዚኣ ሓደ ሰሙን ምስ ጸናሕና፣ በጠሎኒ ነይራ ናይ በጌ፣ እቶም ሓለፍቲ ኣትሪፎም እታ በጠሎኒ ከም ዘላታ ሂቦምና። ሓደስቲ ኸኣ ብዙሓት መጺኦምና። እቶም 200 ውግኣትና መጺኦምና። በጠሎኒ ዝነበርና ብሪጌድ ኮይንና ሽዑ። ካብ ሳልፈር ክሳብ ሓምኩሽቲ ሽዑ ሓዝዋ ተባሂልና። ዓመት ለይቲ ቀትሪ፣ ቀትሪ ለይቲ ኣብ ሰንዱቕ እንዳ ሼና ጸኒሕና። እቲ ካልእ ፍሉይነት ቃልሲ ህዝቢ ኤርትራ ናይ ዓይነትን ብሉጽነትን ኲናት ምንባሩ እዩ። ንፍልልይ ብዝሕን ዓይነትን ብዝግባእ ኣነጺሩ ይሰፍር። እቲ ኣብ መንጎ ክልተ ሓይልታት ዝነበረ ሚዛን እኹል ምስክርነት ናይ ዓይነት የጉልሕ። ምስጢር ዓወት ቃልሲ ህዝቢ ኤርትራ ምስጢር ረባሕታ እዩ ነይሩ እንተተባህለ ኸኣ፣ ነቲ ዝነበረ ሓቂ እዩ ዝምስክር። ዓቕሚ ሰብ ከዕዝዝ ናይ ምስራሕ ክእለት ብዝተዓጻጸፈ ኣራቢሑ ስለ ዝሰርሐ ከኣ እዩ ነቲ ብኹሉ መስፈርቲ ዝዕብልሎ ዝነበረ ብዝሒ ክዳረግን ክዕወትን ዝኸኣለ። ኣብ 1977 ናብ ሜዳ ኤርትራ ዝተሰለፈ ዑቕባማርያም ኣብርሃም፣ ሓደ ካብቶም ምስ ውላዱ ናብ ታሪኻዊ ቦታ ዝነገደ ተጋዳላይ፣ ነቲ ዝነበረ መንፈስ ብኸምዚ ይገልጾ። ትንፋስ ዘይብሉ ውግእ ነይሩ። ጸላኢ ብኣጽዋሩ፣ ብኩሉ ዕጥቁ ልዕሊ ልዕሌና እዩ። ነቲ ልዕሊ ልዕሌና ግን ብጽንዓት መኪትናዮ፣ ብጽንዓት ከኣኒ ኣፍሪስናዮ። ንጸላኢ ብመሰረት ዝኸዶ፣ ኣብ ጉዕዞ እቲ ክኸዶ ዝኽእል ከም ዘይከይድ ጌርናዮ ኢና። እብገስ እግሩ ነሕጽር ንቕርስም። ብኻልእ ቦታ ብገስ ንዕኡ ገለ ኣሃዱታት ኣዋፂኻ፣ ቆሪፅካ፣ ዓጊትካ ምሕምሻሽ። እዚ እቲ ህይወት ነይሩ። ድሕሪ ናይ 6 ወርሒ ከበባ 1977 ሓራ ዝወጸት ናቕፋ፣ ድሕሪ እቲ ኣብ 1978 ዘጋጠመ ምትእትታው ናይ ደገ ሓይልታትን ዘራያትን ዝተፈጥረ ምቅይያር ሚዛን ዓቕሚ ዝተወሰነ ስትራተጂካዊ ምዝላቕ፣ ኣብቲ ግንባር ብወገን ህዝባዊ ግንባር ብርጌድ 77፣ ብርጌድ 51፣ ብርጌድ 58 ከቢድ ብረት፣ 76.3 ሓይልታት መድፍዕ ረሻሽን ታንክን ሓዊስካ ካብ 4000 ዝሓልፍ ዓቕሚ ነበረን። በንጻሩ፣ ሳልሳይ ክፍለ ጦር፣ 17 ክፍለ ጦር፣ 22 ክፍለ ጦር፣ 18 ክፍለ ጦር፣ ልዕሊ 22,000 ይበጽሕ ነበረ። ኣብ ግንባር ናቕፋ ዝነበረ ዓቕሚ ሰብ ህዝባዊ ግንባር ምስ ብሽዱሽተ ዕጽፊ ዝዓበዮ ዓቕሚ እዩ ዝገጥም ነይሩ። እዚ ምዕሪት እዚ ንናይ ተተኳሲ ጉልበት ከየእተወ እዩ። ንናይ መሬትን ሰማይን ደገፍ ኣጽዋር ኣይድምርን። እንተኾነ፣ ዓይነት ሰብ ወሳኒ ምዃኑ ኣመስኪሩ። ናይ ትእምርትን ተኣምራትን ዓውደ ዓወት ኣንጸባሪቑ። መረረትን ዝበለት፣ እዛ ናይ እንዳ ታባ ውፍያት ኣብኣ እንታይ ይገብር ሕጂ ጸላኢ? እታ ባንዴራ ትኸለላ ነይራ። ኣብታ ባንዴራ ሕጂ እታ ኣብኣ ምስ ናቕፋ ሪኦማ። ናቕፋ ርኢናያ ኣለና ተባሂሉ፣ ንሳቶም ከኣ ንብጾህና ከኣ እቶም ሓለፍትና ብረድዮ ጠሊፎማ። ናቕፋ ሪኣ ኣለኹ፣ ትረኣየኒ ኣላ ብል ስለ ዘሎ ከይጥሕስ ተጠንቀቑ፣ ኣዚኹም ጽንዑ ብዘለኹማ ጥራይ። ብኸምዚኣ እናተረጋርና፣ እናተጨፋለቕና ጥራይ በስ ፈልከት ክነብሎ ኣይከኣልናን። ብመንገዲ ኣብ ውሽጢ መንገዲ ውሽጢ ሓሊፍካ፣ ካብቲ ቀዋሚ ድፋዓትካ ናይ ስለያ ኣብ ቅድሚት ኣሕሊፍካ ንትከታተል ዝመጸካ ንምድላው ብኸምኡታት እናካየድና፣ ብዝኾነ ይኹን መንገዲ ምንቅስቓሱ ብኹሉ ክታይ ክነፍሽሎ ንግደድ ኔርና። በስ ሓንቲ ግዜ ብኮድ ፈጥረልና፣ ኣብዛ ጸላም ታባ ዝብላላ፣ ጥቁር ድንጋይ ዝብሎ ኣሎ። በዛ መወዳእታ ናይዛ ሓይልና ሒዛታ ነበረት ርባ፣ ብኣ ቁሩብ ፍንጥስ ኣቢሉ፣ ንዝተወሰነ ግዜ እንታይ ሽሙ ገይሩልና ነይሩ ኣዝሊኦና። ኣብ መወዳእታ ግን፣ ሓይልታት መጺናና ካብ ከቢድ ብረት፣ ካብ ካልእ፣ ካብተን እንዳሽምና ጸረ መጥቃዕቲ ጌርና መሊስና እታ ቦታና ኣምሊስናያ። ሕጂ እዚ ግንባር እዚ ኣብቲ ዝመረረን ዝበርትዐን ዝነበረ፣ ዝተኻየዶ መሪር ኩነታት ማእለያ ዘይብሎም ከኣ ክንደይ ጀጋኑ ኢና ከፊልናሉ፣ ክንደይ ጀጋኑ ኢና ከፊልናሉ ናይ ብሓቂ በስ። ስለዚ ሲ ቀሊል ኣይኮነን ነይሩ እዚ ግንባር እዚ። ታሪኽ ሕብረተሰብ ኤርትራ ብመጽሓፍ ዓወት እዩ ዝትርጎም። ኣብ ነፍሲ ወከፍ ምዕራፍ ቃልሲ ህዝቢ ኤርትራ በጺሕካ ደው ዘብል ነጥቢ ኣይርከብን እዩ። ድሕሪ ዝቐደመ ዝስዕብ ሚዛን ክብደቱ ስለ ዝውስኽ፣ ካብ ዝዓበየ ናብ ዝዓሞቐ ቅያ ትሰጋገር። ካብ ኣድናቖት ናብ ኣግርሞት ዝወስድ መሳልል ብራኸ ትረክብ። ብዘረንጹ ሓሳብ ናብ ካልእ ድንቂ ፍጻመ ይሰግር። ነቲ ሓይሊ ዝፈጠረ መሪሕነት፣ ልዕሊ ካልእ ክብርታት ቃልሲ ዝስራዕ እምነት እዩ ሰሪቱ። ንዕላማን ራእይን ኣብ ቅድሚት ሰሪዑ፣ ብልዑል ናይ ቃልሲ መንፈስ ዝጋደልን ዝዕወትን ጅግና ፈጢሩ። ሓልዮት፣ ተወፋይነት፣ ብጻይነትን ሓርበኝነትን ከኣ ካብ ክልሰ ሓሳብ ኣውጺኡ ኣብ ባይታ ተርጒምዎ። ኣብ 1978 ናብ ቃልሲ ካብ መኣዲ ትምህርቲ ዝተሰለፈ ተጋዳላይ ተኸስተ ዘርኣይ፣ ንሕብሪ፣ ቃልስን ዓይነት ተበጃውነትን ኣመልኪቱ እዚ ቃል ምስክርነት ሂቡ። ኣነ ካብኡ ሓንቲ ክዝክር፣ መስርዕና ክንኣቱ ከለና በዚአን ኢና ኣቲና። በዚአን ክራክስ እዚአን። እቲ ሓይሊ በዚ መፅያ መስርዕና እተን ክልተ ጋንታ ንፀጋም ውጥጥ ኣቢለን ናብ ቦጦለን ሓደ ጋንታና ግን በዚኣ ኢና ኣቲና። ካብ ዝዝክሮ ፍጻሜታት በዚኣ ከርከስ እዚኣ ክንኣቱ ከለና በዚ እዚ ቀጭ ሕርሙ ዝበሃል ብረት ንመጀመርታ እንታይ ኢኻ ትብሎ ገብር። ካብ መስርዕና ሕጂ ብየማን ናብዚኣ እንዳበልና ከለና በዚአን ከርከስ ሓደ ወዲ ሽዕብ ንብሎ ቁርብ ስንክልና ነይርዎ። እቲ ካልኣይ መስፍን ንብሎ ካብ ዓዲ እንግሊዝ ዝተሰለፈ ምስ ላንግረሩ ክዳኑ ናይ በለየን ብቐጭ ሕርሙ ብጎኒ ይህረሙና። ሕጂ ነታ መስርዕ ናብዚ ምስታ ጋንታ ስብስብ ኢልና ናብዚ ገጽና ነዚኣ ቀሊዕና ነውፀን እሞ ካብዚኣ ናብዚ ብሉ ኢልና፣ ምኽንያቱ ብረት በዚ መፂ ከም ዘሎ ርኢ ኣለኹ እቲ ድምፂ። ሕጂ መራሒ ጋንታና ወዲ ክበረት ገብረ ክርስቶስ ንብሎ ኩልና ክንዝክሮ ሽው ኢሉ መፂ እንታይ ይብለኒ፣ ዋእ ስማዕ እብለኒ፣ ወይ ትንሽ ወይ ክልተ ሰብ ሰዊእኹም ተሓልዮት ናይ ክልተ ሰብ እንዳለ ኣብዚኣ ቁልቁ እዚኣ መፃኒ እሞ ንዓ ውረድ ተኣለ ተልኮ ምስማዕ ኣብየኒ። ሽው ኢለ ንዕኡ ሕዝ ከብሎ ንሳልሳይ ሰብ ቋዕ ኢላ ኸዓ በዚኣ ኣትያ በዚኣ ትወፅእ። ሕዝ ከብሎ ክልቴና ተተሓሒዝና ናብ ታሕቲ ወሪድና። ብርቱዕ ደም ከይድዎ፣ ክዝክሮ ከለኹ ብጣዕሚ ክሳይ ገብረኒ። ብዝኾነ ሸዓ ሓኪም ወዲ ብርሃነ ዝበሃል ሓኪም ኣሎ፣ ሕጂ እውን ብህይወት ኣሎ። ሓክሞ ኢልና ብጉያ መፂ ሓኪምዎ ድሒኑ። ድሒኑ ክመፅእ ከሎ እቲ ድሕነት፣ እቲ ሓንቲ ዓይኑ ከይዳ እያ። ኣብ ሕክምና ግን እንታይ ይብሎም ነይሩ? ሓካይም ኣይሓወኻን፣ ንዓ ክሳይ ግበር ማለትሲ፣ ጽናሕ ብልዎ ነይሮም። ሕጂ እንታይ ይብለና፣ ጨራቂ እዩ ወዲ ክበረት መራሕ ጋንታና። እንታይ ይብሎም ሕጂ? መን ኢሉ እኮ ሓንቲ ጓል እያ ሓቲታትኒ ይብለና። መን ኢሉ እኮ ኣነ ሓውየ እምበር። ታለይ ሕጂ በቲ ሓንቲ ዓይኑ ዓሚታ እዚአን ክንደየን ትብሎ። ኣልቅሲ መን ኢሉ እኮ ኢሉ ሕጂ ነታ ጥዒቲ ባዕሉ ዕምት ኣቢሉ በታ ሓንቲ ዓይኑ፣ እዚአን ንርእየን ክልተ እየን፣ ሰለስተ፣ ሓሙሽተ፣ እንታይ ደሊኻ እውን ላዕሊ ገለ ምሰላ ስሒቓ ፋንያቶ መፂና ከም መራሕ ጋንታ ምሳና ቀፂሉ ኣብ ሰላሕታ ኣብ ቀዳማይ መጥቃዕቲ ናይ ዕለት፣ ሰላሕታ ግንባር ካብ ጃኒ ተበጊስና ዘጥቃዕናሉ ቦታ ኣብ ቀዳማይ መጥቃዕቲ ተሰዊኡ ብመስዋእቲ ተፈሊና ማለት እዩ። ካልእ በዚ ብጎኒ ናይ በዚ በጠለኖ ሓደ ዝነበሮ ሸነኽ ኣብዚ ሰመረ ጊዶ ዝበሃል ሰመረ እስቲፋኖስ ብጎኒ ሃሪሞኖስ ክንወፅእ ከለና ክንስሕብ ካብዚኣ እንደገና ቁልሕ ተርኩስ በዚኣ ክሳይ ኮይኑ ከምዚኣ ኢሉስ በቃ ነቒፁ። ተሰዊኡ ኣሎ ክይተልና ትንፋስ ኣሎ። ካብዚኣ ተሰኪምና ውፂእናያ። ንጡፍ፣ ሓያል፣ ካልእ ኣብዚ ሓይልና ብዙሓት ከሲርና ክንዝክሮም ዝግባአና ብዙሓት ኣለዉ። ምስ ነፍሲ ወከፍ ጥማተ ቦታ፣ ወላ እኳ ኣብ ስምዒት ተሰትዩ ዝተርፍ ትዝታታት እንተበዝሐ፣ እቲ ድንቂ ታሪኽ ግን ኣዝዩ መሳጢ እዩ። እቲ ኣብ ታባ ውፉያት ዝተዘንተወን ብመልክዕ ቃለ መሕትት ዝተሰነደ ሓቅታትን እውን እሙን ምስክር እዩ። ንምልኡነት ሱታፌ ዘረጋግጽ ሰውራ ደቂ ኣንስትዮ ተጋደልቲ ኣብዚ ታሪኻዊ ቦታ እዚ እውን ከም ኣብ ኩሉ ዓውደ ቃልሲ ዝተመስከረ ድንቂ መኸተ እዩ ተንጸባሪቑ። ኣብቲ ቀውጢ እዋን ድርብ ቃልሲ የካይዳ ነበራ። ንባህርያውን ሰብኣውን ተጻብኦ ይገጥማ። ዝያዳ ትንፋስን ጽንዓትን ከም ዝተዓደላ ፍጡራት፣ ምንጪ ጽንዓትን ሓቦን ኮይነን ተስፋ ይዕድላ። ንነገራት ኣቃሊለን ብምጥማት ንኻልኦት ኣርኣያ ይኾና። ገዲም ተጋዳላይ ኣሕመድ ዑስማን ንተራን ኣበርክቶን ደቂ ኣንስትዮ ንምግላጽ ብዙሕ ኣብነታት የቕርብ። ንሓንቲ ካብቲ ንክብታ ሞራለንን ንሓይለ ቃለንን እትገልጽ ጽውያ እውን ይነግር። ደቂ ኣንስትዮና ብዙሕ ታሪኽ ኣለወን፣ ኣየርከብናሉን እምበር። ኤልሳ ዝብልዋ ቆልዓ ነይራ ኣብዛ ናይ ትክሴ 81 ወዲቕዋ። ብጭልጭልጭልጭል ኢሉ ንዝነፍሳ። ጥዑይ የብላን። ሕጂ ከነውፅኣ ኣይከኣልናን። ኣብኣ ከላ ጥራይ ኣብታ ጽላል ግትት ኣቢልና ነጸላ ከዲንና። ጥዑይ ቦታ ግን የብላን። ሕጂ ቆልዑ ነይረን፣ በዓል ሃንደሳ ዝብልወን፣ በዓል ጓል እምባቆ፣ በዓል ሩታ መፅየን። ግንጽል ኣቢላና። ነብሳ ኩሉ ብጅልጅል ኢሉ። ርኤ እቲ ናይቲ ተጋዳላይ እታ ሽሙሲ። ሕጂ ተጋዳላይናስ ብዙሕ ዛንታ ኣለዎ። ንሕና ግን ሓደ ቁም ነገር ጌርና ኣይንዛረበሉን ኢና። ኣብቲ ተዘክሮታትና እውን ኣይነምፅኦን ኢና። ከምኡታት ብዙሕ ኣሎ ክትርኹ ትኽእል። እዚ ደቂ ኣንስትዮና ንባዕለን ክሳብ ክንደይና ቀባፃት። ምክንያቱ ሓደ ሰብ ተበጃጂሉ ክትርእዮ ከለኻስ ንብዓት እዩ ዝስዕረካ፣ ሪራሄ እዩ ዝስዕረካ ነው። እሰን ግን ከም ኖርማል ነገር ወሲደን እቲ መውጋእቲ ሲ ከም ሽልማተን ስለ ዝወሰድኦ፣ ነታ ተፍረየላ ናጻ ምጸንሓተን ሓንቲ ኣይኮንኪን ኢለን ኣነ። እንጂ ከምኡታት ኣለዎ። ኣብቲ ሕሱም ናብራ ናብ ዝለዓለ ጥርዚ ዝበጽሓሉ መድረኽ፣ ጥሜትን ዕርቃንን ከም ሓለንጊ ዝገረፈሉ እዋን፣ ይትረፍ ንሕጽቦ ንስትዮ ማይ እውን ዘይርከበሉ ዝነበረ እዋን፣ ነቲ ከቢድ ከም ቀሊል፣ ነቲ ስእነት ከም መለሳ፣ ነቲ የለን ክርከብ እዩ ብዝብል ኣተሓሳስባ ተጓዒዘንኦ። ለምለም ገብረእግዚኣብሄር ካብ ሓረስቶት ስድራ ቤት ተወሊዳ ብጉስነት ዝዓበየት ተጋዳሊት እያ። ኣብ 1977 ኣብ መሳርዕ ሓፋሽ ውድባት ተወዲባ ኣብ ሰገነይትን ከባቢኡን ክትነጥፍ ድሕሪ ምጽናሕ፣ ኣብ 1978 ናብቲ ብረት ኣልዒላ ኣንጻር ጸላኢ ተዓጥቀሉ መኣዲ ቃልሲ ኣምሪሓ። ካብ ፋልማይ ተበግሶ 1979 ኣትሒዛ ኸኣ ኣብ ዝተፈላለዩ ኲናት ተሳቲፋ። ክሳብ ዕጥቂ ምዕጣቕ ትሽገር ናይ ከብዲ መውጋእቲ ኣጋጢምዋ ነበረ። እቲ ኣብ ግንባር ናቕፋ ዝነበረ ማሕበራዊ ህይወትን ፍሉይ ናብራን ድማ ብኸምዚ ትገልጾ። ካብኡ ብ4 ሰዓት ኢኻ ተምጽኣ። 4 ሰዓት ከይዶም ነዛ ሓንቲ ኣብ ጋንታ ክልተ ጀሪካን ትመጽእ፣ ክልተ ጀሪካን ኮዝ እንተረኺብካ ንሱ ኸማን መን ከማኻ እዩ። ናይ መነባብሮ ሽግር ብጣዕሚ ነይሩ፣ ደቂ ኣንስትዮ ሽግር ነይሩና። ብዛዕባ ክዳን ድዩ ብዛዕባ ሞዲስ ድዩ ኩሉ ሽግር ነይሩና። ደሓር ሓንቲ ዘይርስዓ ስውእቲ እያ፣ ኣዛሚት ትበሃል ጓል ጋንታይ። እዚ መዓኮራ ተቐዲዱ። እምቧእ፣ ቅዳድ ክዳን ተኸዲናሲ ኢለ ከይደ፣ ኣባቡ ዝበሃል ነይሩ ሳርቶ ናህና፣ ኣብ ሓልሓል ተሰዊኡ። ሕጂ ብቲ ሓንቲ መስርዕ ስለ ዘሎ በብጋንታኻ ስለ ትዕሸግ ግን ኣይንረኽቦን ኢና። ንሳ ጓል መስርዐይ ስለ ዝኾነት ተቐዲዱ ርእየ። ኪድ ኢለ ናይ እንታይ ሽሙ ክቐድድ ንሱ ሳርቶ እዩ ክቐድድ ርእየዮ ነይረ። ቅድድ ኣቢለ፣ ሽልል ኣቢለ፣ ዕቅን ኣቢለላ። ደሓር ጽብቕቲ ኮይናትላ። ብኣኣ ሰፊና፣ ንሳ ተኸዲና፣ ደሓር፣ እዚ ኩሉ ምርብራብ፣ ኣብኡ እተሰውኡ ብዙሓት እዮም። መድፈዓጂ ዓብዱ፣ ምስኡ ዝነበረ ሓደ ማንጁስ፣ እዚ በዓል ተስፋ፣ በዓል ሃብተ ገብርኤል፣ ወዲ ቀሺ፣ ወዲ ፍጡር፣ ብዝኾነስ፣ ክንጠቕሶም ይነውሓና። በዓል ብርሀት፣ በዓል ኣኽሊሉ፣ ኩሎም እዚኦም ኣብታ ኩባንያ እተሰውኡ እዮም። ሕጂ ኣብታ ኩባንያ ደሓር ተጻሪና፣ ተጻሪና፣ ጋንታስ ኣብ ሓንቲ መስርዕ ጸሪና። ብጻይነት ሓደ ካብቲ ብሉጽ ንሰውራ ኤርትራ ናብ ዓወት ዘብጽሖ ማሕበራውን ሰውራውን ክብርታት እዩ። ተውሎ ዕዮ ምዕማም ከኣ ናይ ሓደ ተጋዳላይ መለለዪ እዩ። በቲ ሓደ ብረት፣ በቲ ካልእ ትነጽፈሉ ናውቲ ምሓዝ ቅቡልን ግድንን ነበረ። ኣጋር ሓኪም ከኣ እቲ ኣብ ዓውዲ ኲናት ፊተ መሪሕ ተራ ሒዙ ዝዋሳእ ኣካል እዩ። ትንፋስ ተጋዳላይ ከድሕን፣ ትንፋሱ ክውፊ ይግደድ። ብደሙ ደም ብጾቱ ከድሕን ናብ ሓዊ ይኣቱ። ተጋዳላይ ዑቕባትንሳኤ ተወልደ ነቲ ኣብ ግንባር ናቕፋ ዝነበረ ህይወት፣ ብሓፈሻ ነቲ ካብ መውጋእቲ ናብ መውጋእቲ ዝመላለስ ይሕብር። ከም ኣባል ሓፋሽ ውድባት ካብ 1975 ክሰርሕ ድሕሪ ምጽናሕ፣ ኣብ 1978 ናብ ሜዳ ኤርትራ ዝተሰለፈ ተጋዳላይ ዕቑባትንሳኤ፣ ነቲ ኣብ ግንባር ናቕፋ ዝነበረ ህይወት እውን ብኸምዚ ይገልጾ። በዓል ዕቑባ ኣጥልያንን ሓደ ሳሙኤል ዝበሃል መንእሰይን ብሓንቲ ቦምባ ኣብኣ ስዉእና፣ እታ መጀመርያ ማለት እዩ። በቲ ካልእ እውን ሓደ መራሕ ጋንታ ወዲ ራእያ ዝበሃል ይስውኣና። ኣነ ሕጂ ኣብቲ እዋንቲ ምስቲ ሜላ ናይ ደርጊ ኣውጅዎ ዝነበረ ናይ ዘንብዕ ጋዝ፣ ምርዛም ጋዝ ዝድርብያ፣ ንዕኡ ብኡ ዝተተንከፉ መርፍእ መውግኢ ተዋሂብኒ፣ ከምኡ እንዳገበርኩ ማለት ብኸምኡ ይከታተል ነይረ። ዘዝተወግኡ ድማ ቀዳማይ ረድኤት እንዳሃብኩ የፋኑ ነይረ። ከምኣ እንዳልና ለይቲ እዛ ኩባንያ ትበሃል ኣትየያ ኣነ። ኣቐዲሞም ግን ብሓሙኽሽቲ ገይሮም፣ በዛ ሓሙኽሽቲ ትበሃል ኣትዮማ እዮም እታ ኩባንያ። ጸላኢ ሬስኡ ኣይቀብርን እዩ። ምናልባት ብሶንኪ ገይሩ ፍሕር ፍሕር ኣቢሉ፣ ገለ ክፋሉ እትው ኣቢሉ፣ ቴንዳ ኣብ ርእሱ ይዕሪፉ፣ ካብቲ ቆጽሊ መጽሊ ናይቲ ሃሰስን ገይሩ እምኒ ጸቒጥዎ ጥራይ ዝኸይድ። ብቐረባ ኢኻ ትርኢ ማለት እዩ። ብፍላይ እተን ኣእጋር ጫማ ጢል ኢለን እየን ዝጸንሓኻ። ነተን ጫማ ምስ ረኣዩ ንዕጥቂ ክኸውን ካብኡ ክወስዱ ጀሚሮም። ንመን እዝክር ኣነ ሕጂ? ተኽለ ሄጅ ዝበሃል ነይሩ፣ መድፍዓጂ ማሽንጋን እዩ። ኣዝዩ ድልዱል እዩ። እንታይ ይገብር ሕጂ? ድፍረት እውን ኣሎ። ኣብ ዝኾነ ይኹን ነገር ዝሕጥ ምባል የብሉን። ነቲ ጫማ ንዕጥቂ ኢሉ ይወስዶ። ምስ ፈናቐሎ፣ ኣብ ቀረባ እዩ፣ ምስ ፈናቐሎ እንታይ ኣጋጠሞ? ሰዓት። ሰዓት ኣገዳሲ እዩ። ኣብቲ ሰዓት እዚ ዋርድያ መቀያየርን ገለን ኣዝዩ ኣገዳሲ እዩ። ሰዓት ሴኮ ከዓ ብዙሕ ነይረን ማለት እዩ። ኣርባዕተ ኣንጎለ ቀይሕ ሕብሪ ዘለወን ሰዓት ሴኮ ይረክብ። ምድግጋም ምስ በዝሓ መወዳእታ ኣብ ምንታይ ኣትዩ? ጃኬት ረኺቡ፣ ጽብቕ ዝበለት። ድሮ ኣነ ብመዓልታት ወይ ብወርሓት ክትምኖ ኣይትኽእልን እየ፣ ግን ንሕና ካብ ወርሒ 6 ክሳብ ወርሒ 4 5 ዓመት ኣቢሉ ዝኸውን ከባቢ ኢና ዓሪድናሉ ነርና። ድሕሪ ሕጂ እቲ ሬሳ ናይ ጸላኢ ዘፊፉ እዩ። ጃኬት ካብኡ ወሲዱ፣ ጃኬት ወሲዱ፣ እቲ ስብሒ ሰትይዎ እዩ። ኣዕጽምቲ ኢኻ ትነግፍ እምበር፣ ዝኾነ ይኹን ነገር የብሉን። እቲ ኣዕጽምቲ ነጊፉ፣ ስብሒ ግን ኣብኡ ተሰትዩ ኣሎ። ማይ ቀርጸት ዝበሃል ሩባ መጋቦ ዘለዎ፣ ካብኡ ናይ ሓሪጭ፣ ናይ ገለመለ፣ ናይ ሓሙኽሽቲን ገለን ገይሩ፣ ሰሙናት ኣብቲ ሑጻ ይቐብሮ ማለት እዩ። ተበላሊዑ ጎዲሉ ምስ ተባህለ፣ ኣውፂኡ ኣንቂፁ ተኸዲንዋ ርኢናያ። በየን ረኺብካያ? በቃ ከምዚኣ ገለ ረኺበያ። ድሕሪኡ ንሕና እውን ከምኡ ክንገብር ጀሚርና። ዳርጋ ኩሉ እቲ ሓይሊ ብዙሕ ሰብ ከምኡ ክገብር ጀሚሩ። ኣነ ንገዛእ ርእሰይ ሓንቲ ማልያ ከምኡ ገይረ ተጠቒመ ነይረ ማለት እዩ። እቲ ኣብ እዋን ምዝላቕ ንሳሕል ከም እሙን ደጀን ዝመረጸን ንስትራተጂያዊ ምዝላቕ ብዓወት ዝቐለሰን መሪሕነት ህዝባዊ ግንባር ኣብ ቀዋሚ ድፋዓት ምስ በጽሐ ድርብ ቃልስታት ከካይድ እዩ ተራእዩ። ሓደን ልዕሊ ኩሉን ከኣ ብኣተሓሳስባ ርእሰ ምኽኣልን ርእሰ ምትእምማንን ተመሪሑ። ብደም ረሃጽ ናይ ምዕቃብ መሪሕ ቴማ ከኣ ኣኻውሕ ተፈንጭሎም፣ ኣእማን ተናሂሎም፣ ጉልበት ሰብ ልዕሊ ማሽነሪ ወጺኡ ኣዝዩ ውቁብን እሙንን ድፋዕ ሃኒጹ። ነቲ ብዘይ ዕረፍን ከየቋረጸን ዝዘንብ ዝነበረ እሳት ከኣ ኣዕቂቡ ትንፋስ ኣድሒኑ። ተጋዳላይ ምሕረተኣብ ገብረሚካኤል ጻማ ናይቲ ዝፈሰሰ ረሃጽን ዝተሃንጸ እሙን ድፋዕን ንማዕበል ሓይሊ ጸላኢ ከም ዝገትአ ይሕብር። እቲ ዝነበረ ከም ብልጫ ኢልካ ትጠቕሶ እንታይ እዩ እውን፣ እዚ ተሰሪሑ ንሪኦ ዘለና ድፋዓት ብግቡእ ሃኒጽናዮ ስለ ዝነበርና፣ እቲ ክንከስሮ ዝግባኣና ናይ ህይወት ክሳራ ንኽጎድለልና ዓቢ ተራ ነይርዎ እዩ። እቲ መስዋእቲ ኣይተርፍን እዩ፣ ግን ብድፋዕ ዘለዎ ቦታን ድፋዕ ዘይብሉ ቦታን ኮንካ ክትዋጋእ ሓደ ኣይኮነን ማለት እዩ። ብፍላይ ሓይልና ሓይሊ 13 58 ሓደ ኣብ ጫፍ እያ ዓሪዳ ነይራ ካብዛ ቦጦሎንና ማለት እዩ። በዚ ቀፂላ ትሕት ኢላ ዘላ ቦታ ኣላ። ኣብዚኣ ፃዕዳ ኩጀት ትረኣየና ኣላ። ኣብዛ ፃዕዳ ኩጀት ኣብኣ ናትና ጋንታ ነይራ። ኣብቲ እዋንቲ ኣነ መድፋዕጂ ናይ ማሽን ጋን እየ ነይረ። ማሽን ጋን ሕጂ ነፍሲ ወከፍ ሓይሊ ተዓጥቆ እቲ ዝዓበየ ብረት እዩ። ናይ ተዋጋኢ ሰራዊት ማሽን ጋን ማለት እዩ። ኣብ ነፍሲ ወከፍ ሓይሊ ኣሎ። ማሽን ጋን ብረት እቲ ማለት ኣካላዊ ጥንካረ ዘለዎ ሰብ እዩ ኣብኡ ዝምደብ። ንሓንቲ ብረት ሰለስተ ኣርባዕተ ሰብ ኮንካ ትሕዛ ንሓንቲ ብረት። ገሊኻ ነናትካ ስራሕ ኣለካ። ቀዳማይ፣ ካልኣይ፣ ሳልሳይ ዝበሃል ኣሎ፣ ደረጃታት ኣለዎ ማለት እዩ። ስለዚ ንሕና እዛ ማሽን ጋን ኣብኣ ተተኺላ ንታሕቲ እያ ትትኩስ። ቦታ ናይዛ ማሽን ጋን እዚኣ ተጸኒዑ ማለት እዩ። ጸላኢ ጽቡቅ ገይሩ ዝኒዕዎ እዩ። ነዚኣ ዝሃርማ ኣርቢጂታት ተዳሊላ፣ ኣርቢጂታት ማለት እዩ። ሕጂ ብቲ ቀደም ኣቢሎም ገጽዎ ጸንሑ። ብፍላይ ኣብታ ናይ መወዳእታ ዝነበረት ሓንቲ መራር ዝኾነት ወጋሕታ ኣጋጢማትና። ኪዳነ ገብረ መስቀል ነዊሕ ዓመታት ኣብ ግንባር ናቕፋ ዝተቓለሰ ተጋዳላይ እዩ። እዚ ድሕሪ ምቁራጽ ጽርግያ ኣስመራ ባጽዕ ኣብ መሪር ኲናት ኩበይ ናይ ኣፈ ምንጋጋ ከቢድ መውጋእቲ ዘጋጠሞ ተጋዳላይ፣ ነፍሲ ወከፍ ስድሪ መሬት ኤርትራ ቦታ ታሪኽ ምዃኑ ብምጥቃስ፣ እቲ ኣብ የማናይ ግንባር ናቕፋ ዝነበረ ህይወትን ቃልስን በቲ ሓደ፣ ዘየዕርፍ ደብዳብን ስልቲ ውግእ ሰራዊት ኢትዮጵያን ከኣ በቲ ካልእ ብምጥቃስ፣ ነታ ኣብታ ድፋዕ ዘጋጠመቶም ፍልይቲ ፍጻመ ብኸምዚ የዘንቱ። ኣብዚ ሕጂ ዘለናዮ ባይታ ወይ ድፋዕ ኣብኡ እዩ ተወሊድና ዓቢና እንተልኩ ሓሰት ኣይኮነን። ነዚ ግንባር እዚ ወዲ 18 ዓመት መፅአዮ። እዚ እዩ ስድራ ቤተይ፣ እዚ እዩ እንዳባሓጎይ ተልኩ ሕሶት ኣይኮነን። እዚ ዘለናዮ እታ ኣነ ዝነበርኩዋ ቦጦሎኒ ካብዛ ሕጂ ዘለናዮ ጀሚራ ንየማን ትዝርጋሕ። መወዳእታ ከዓ ናትና ሓይሊ፣ ናትና ጋንታ ነይራ። ኣብ ዝሓለፈ ወራራት ነዚ ሕጂ በፂሕናዮ ዘለና ክንበፅሕ ፅዑቕ ወራር እዩ ተኻይዱ። ታባ ፅንዓት ኢልና ክንፅዋዖ ከለና፣ ናቕፋ ፅንዓት ኢልና ክንዛረብ ከለና፣ ኣብዚ ብዝተኻየደ ምርብራብን ፅንዓትን እዩ። ሳልሳይ ወራር ከም ኩለን ወራራት ተፀብፂባ ሓሊፋ። ራብዓይ ወራር እውን ናታ ግደን ታራን ነይርዋ። ሓይሊ 13 ሳልሳይ ጋንታ ውሽጢ ዝኣተወ ምስ 51 ዝተኣሳሰር እዩ ነይሩ። ክነጁ ካልኣይ ጋንታን ቀዳማይ ጋንታን 11፣ 12 መጻ። ሳልሳይ ጋንታ ኣብ ታሕቲ ስለ ዝነበረ፣ ጸላኢ ከኣኒ ተጠቒሙሉ ዘይፈልጥ ናይ ሶቭየት ቀዲ ኲናት ኣብቲ እዋን ተጠቒሙ፣ ርእሲ ኲናት። ንሰሙናት ክድብድብ ድሕሪ ምጽናሕ፣ ኣብታ ናይ መወዳእታ መዓልቲ ልዕሊ 45 ደቂቕ ዝኸውን ዘይተኣደነ ኣጽዋር ኣሎ ዝበሃል ካብ ሩባ ሕዳይ ዝብገስ ናብዘን ካብዚኣ ዘለኹዋ ጀሚርካ፣ ብፍላይ ከኣ ኣብታ ሓይሊ 13 ጽዑቕ ደብዳብ ኣካይዱ። ክትረአ ኣይትኽእልን ኢኻ። በቲ ቋንቋ ኣጸዋውዓና ግመ ወይ ከዓ ዕምብረ ተባሂሉ ዝጽዋዕ ኩሉ ተሸፊኑ፣ ሰብ ንሰብ ኣብ ዘይረኣየሉ። ካልኣይ ጋንታ ናህና ዝነበረት መስርዕ ማሽንጋን ዳህሲስዋ። በላዕ ጣዕዋ፣ ምሕረተኣብ፣ ገርኪኤል፣ ፀሃየ ተኽለማርያም፣ ካልኦት ክጠቕሶም ዘይከኣልኩ ብዙሓት እዮም ነይሮም። ማሽንጋኖም ኣልዒሎም ጸላኢ ተሓዋወሲ ኮይኑ፣ ጥይት ተወዲኡ፣ ብቡምባ ተወዲኡ፣ ብእምንን ብኻዝናን ተዘራበዩ ነይሮም። ስለዚ ነዚኣ ደፊእዋ ምስ ወፀ፣ ንሕና ኣብ ምኽርዳን ኣቲና ማለት እዩ። ንሕና ሽዑ እውን ሸነኽ ጸጋም ዘሎ ዝረኣየና ጽዕዱ ዝበለ ቦታ ብኣ ተረተር ክንወጽእ ክኢልና። ነታ ብሩባ ተጠዊናና ዝነበራ ናይ ሕጂ ኣብዚ እዋን ዝስዋኣት እዮም። ሳልሕ ኩኜ፣ ወዲ ሽፋ፣ ዳዊት ደናዳይ፣ ወዲ ፋድል፣ ወዲ መስፍን፣ ዘዘለካ ብእምባ ደርቢ ኮይኑ ብኣፈንጢስና ወፂና ማለት እዩ። ስለዚ ተኣሳሲርና ሓንቲ ጉጅለ ክገልፃ ከለኹ ወይ ሓንቲ ጋንታ ናይ ኩለን ንገልፅ ከም ዘለኹ መረዳእታ ክህሉ ኣለዎ። ሓደ ካብቶም ኣብ ታሪኻዊ ጉዕዞ ምብጻሕ ናብ ቦታ ጅግንነት ጉዕዞ ዝመርሑ ዝነበሩ፣ እቲ 1982 ድሕሪ ሻዱሻይ ወራር ብቐጥታ ካብቲ መደበር ተዓሊም ናብ ድፋዕ ዝኣተወ ሚካኤል ዑቕባሚካኤል እዩ። ብሰብ ሰርሖ መሓውር ለቢሱ ናብ ታባ ሓሙኽሽቲ ወይ ሳልፈር በጺሑ። እዚ ኣብ ወፍሪ ደንከሉ ግዕዲ እግሩ ዝተቖርጸ ተጋዳላይ፣ ካብ ቀዳሞት ተጋደልቲ ክትገልጾ እምብዛ ዝኸብድ ረቂቕ ክብርታት ከም ዝወረሰን፣ መራሕቲ ህዝባዊ ግንባር ኣርኣያን ኣብነትን ምዃኖም ብምምስካር፣ ነቲ ኣብቲ ግንባር ዝነበረ ህይወት ብኸምዚ የዘንትዎ። ካብዚ ንቕድሚት እዚ በዓል ሳርፈር፣ ሓሙኽሽቲ፣ ምንጉዳ፣ ጋሕቴላይ ዝበሃል በዚ ኣሎ። በዚ ከኣ እንዳ ዱባለ መርከብና ዝበሃል ኣብዚ ኢና ክስታ ክንገብር ጸኒሕና። መብዛሕትኡ እቲ ሰራዊት መውጋእትን መስዋእትን ኣጋጢምዎ ስለ ዝነበረ ብብዝሒ ሓደስቲ ተዓለምቲ ካብ ታዕሊም ኣቲና። ንሕና ሽዑ ኣብ ንጡፍ ናይ ማእቶትን ካልእን ኢና ኣርኪብና። እቲ ኣብዚ ንሕና ከም ተመክሮ ዝተመኮርናሉ ድሕሪ እቲ ወራር ኣብ ስልያዊ ንጥፈታትን ኣብ ዝተፈላለየ መንገዲ ኩነታት ናይ ጸላኢ ክስታይ ምግባር እቲ ነካይዶ ዝነበርና ተመክሮታት ክንቀስመሉ ንኽእል ኩነታት እዩ እቲ ክስታይ ኮይኑ። ክገርመካ ንሕና ኣርባዕተ ኣዋልድ ኣርባዕተ ወዳት እንዲና መጺእና። ካብቶም ብህይወት ዘለና ሰለስተ ኣለና። እቲ ሓሙሽተ ሰብ ብህይወት የለውን። እቶም ኣብዚ ዝጸናሕናዮም ከኣ ካብ መጠን ንላዕሊ ንዓና ተቐቢሎምና። ኣብ ምቕባል ጥራሕ ዘይኮነ፣ እቲ ዝሓለፍዎ ተመክሮ፣ እቲ ዝተኻየደ ውግኣት፣ እቲ ንናጽነት ዝግበር ዝነበረ ቃልሲ ማዕረ ክንደይ ሓያልን ጽፉፍን ከም ዝነበረ፣ ናቶም ሕድሪ፣ ናቶም ሓደራ ተሰኪምና ክንከይድ ከም ዘለና ኸኣ ለይትን መዓልትን ኣብ ምቕያርና ብዙሕ ተራ ተጻዊቶም እዮም። ውዒሉ ሓዲሩ እቲ ጽንኩር እዋን ተወዲኡ ናጽነት ክመጽእ ምዃኑ ናይ ነፍሲ ወከፍ ሰብ እሙንቶ ስለ ዝነበረ፣ ኣብቲ እሙንቶ ኸኣ ብልክዕ በጺሕናስ፣ ነቲ ድሕሪ 30 ዓመት ናይ ናጽነት፣ ድሕሪ 40 ዓመት ናይ ሻድሻይ ወራር ከኣ ኣብዚ ክንርከብ ክኢልና ኣለና። እቲ እምነትን እቲ ተስፋን ከኣ ኣብ ቦትኡ ኣሎ፣ ብሕጂ እውን ክቕጽል እዩ። ህዝቢ ኤርትራ ንላዕሊ እናኸሓኮር ናብ ካልእ ብራኸ ዘደይብ ናይ ታሪኽ መሳልል እዩ ዝውንን። ኣብ ነፍሲ ወከፍ ብርኪ ኸኣ ኣነ ንሃገረይ ዝብል ስምዒት ዋንነት ዘስርጽ ሓይሊ ይርከብ። እቲ ታሪኽ ዝፈጠረ ክቡር ዋጋ ኸኣ ኤርትራ ወናኒት ሓይሊ ህዝብን ሓያል መንግስትን ኮይና ክትቅጽል ኣኽኢልዋ። እዚ ከምዚ ዝኣመሰለ ንግደት ናብ ታሪኻዊ ቦታ ዝፈጥሮ ጦብላሕታን ዝኽርታትን ንእግረ መንገዱ ካብ ግምጃ ታሪኽ ብኸፊል ዝነግር እቲ ካልእ ልሳን ስለ ዝኾነ፣ እተን ካልኦት ኣሃዱታት ክስዕብኦ ዝግባእ እዩ።